سلام سلام دك عبيت ويا انكو عابز حكاتهم نبعال فاشقا عابز حكم عابز حنا لخلاتنا دك عبيت ويا همين ياخم دحنا ديخم انا دحنا يزقاي هيري مسجن عفتقاتهم عابزي نبعال او دامتي يدا صرحكم مالتي لبعلي او دام سلوخين دناخو او اجازة ياخو دخي او صرحي ينيخو جين او صرحي يخوينه አጋጣሚ ብዙሕ ስጋ ለእንትን ድሌተይ ስለለይብለ አጋጣሚ ንሽቶን እንትን የሰሪሕ ጥቅልል ጎመን ማለት እዩ እና ግድት ንስጋ ክሰርሕስ ኣይኾነይ ካብኡ ለዓዲ ዓረብ ትፈልጣ ይኽን ሃም ድሌትና ተሽከርኪርና ደውዓልና ክንሰርሕ ኣይንኽእል ለኣቶም ኢና ቅንዕድን ንብል እምበይ ለውዓልናስ በጭራሽ ኣይንኾኒ ማለት እዩ ግን ኣነ አጋጣሚ ብዚ ለኣታቶም ዳ ሰራሕኹ ዋይ ሰዲድሌታ ኸ ኣነ ለውዓለይሲ ነጋለ ፋሽጋ እዩ ተማዩ ፍርቅ ለይትና ጽሕና ነና ንሽተን ለምንታይ ደይ ሰርሕ ኢለ ኣብዚ ሓፍትኻት ንሽተን ሽንጉርት ብነጉሕ ትርገ ኣቢላ او ንሽተን ገይረ ዘይታ ኣቅለሉ ለኽጎ ማለት እዩ ንሽተን ጠቅለን ጎመን ክሰርሕ ደልየ ብደረቁ ማለት እዩ ብነዊሑ او ካብሎ ማለት እዩ እና ኩልኽን ኣሕዋተይ ሓደ ኣሕዋተይ ለ በቃ ጽልመት ልበለክን እጃዛ ለለይ ኸድኽን ዓዳዓረል በቃ ድብር ኢልክን ድውዕል ብዙሓት ኣሕዋተይ እነኸን ይርዳእ እያ ኣነ ልባዕለይ እና ሃም ዝብልኽን ንሽተን ዋላ ኣይጣዕማ ይብል እሞ ግን በቃ ንሽቶን ሃምቲ እንትን ልትውዳ ኣመት መዘከር ጥራሕ ቡና ኸን ገይርኽን ያው ሃም ዝብልኽን ሃማኖታዊ ዋዕላ ተስፋ ይገብር ማለት እዩ ሓደ ኣሕዋተይ ስጋ ደይ ሰራሕና ደርሆ ለይ ኣፍላሕና ወይ ገለለ ገበርና ድንብል ሰጓል ሰራሕና ድንብል ኣሕዋተይ ብዙሓት ለተልዋ ትኸላ ይኽን ግን ደቂ ዓበይቲ ጓየ በተለይ ሞ ዓዲ ዓረብ ማለት ብዙሕ ሽግር እዩ እንሆ ብዙሕ ፀገም እዩ እንሆ ሓደ ዓረብ ምግቢ እንድሕት ሰርሐል ደሊኻና ሓበሻ ምግቢ ቃሕ የብላተን የፎትዋታይ ነዋ ሓደ ለብሩካት ነዋ አጋጣም ዛናየ እኮ ሓቅ ዘረባ ድሕና ያ ማርያምን ማለት ናኢዳ ደይና ኢዳስ ኣይህባይ ኣነ ባዕለይ ምግቢ ስለል ሰርሕ ባዕለይ ይኹሉ ነገራት ገዛሰይ ታያበለ ኳስ ምንም ኣይትጥይቀኒ ግን ተመስገንኻ ዋላ ሰራሐይ ብዙሕ እምበይ ኣይትቋፀሪ ተመስገን ኣምላክ ጥዒት እያናተይ ግን ሓዋተይ ብዙሓት እንየዋ ኣነ ልፈልጠን ዋላ እንየዋ ሃምዚ ምንም ምግቢ ኳሲ ክሰርሓሲ ኣይኽእላይ ጢመትና ጠመያለ እሽ ልብላ እንየዋ እየን ግን ታሞ ፈጣሪ ኣምላክ ያው ጽቡቕ ያራኸበና ካሊእ ስራሕ ትቕይር ለዋ ያው ጥዕያት ልበፅሐን ንህዋ እየን ዝሮ أو لهاللي جين يا وطعنا وانا طعنا يدك عبيت واي قديتها سقا قديتها زلي سرح خو لي تقنن خبا لي تخدن خبا دنو الأحواتي بزحات إن هنا كاب علي منكر أنا عد مدامي ينخو جن أي تقنن خيله خدان لا جزء أقيس إلى إيش لنخو جن بقى تمسجن بسلام لا زفا الشقة لا زانة جرزي لا صحقان له على سي تمسجن يلا دستنيا يه مقنعات عنا حيزة سل الترخوخ مالتيو ناخذ لقاتنا حواتي معري قدتها زي تيلي خويني بهيوت مسنا حلا عبي تسقايو خلات خاتن تمسجن نبلك عبي توي معري حفت خاتن راخنا بزي عايز تقلكم من أقوي يا وفلفل أسود ما جو ጮጌራ ሊሽተን በቃ ምንም አያደንገኝዋ ለተወሰነ ደቂቃ ይም በያደንገኝ ለዛም ማለት እዩ ብዙ ጎድነ ይለና علي ስራሕ ላ ስራሕ ኸይ እና ስራሕና ስራሐይ ማለት እዩ ግን ዛውለ በጎድኒ ምንም ኣይትፈለጠይ ሰዓት ኣይወስደልኸይ ማለት እዩ ልትኻለከን ሃም ዘብልኽን ሸለብ ብልኽን ብልዓ ብዙሕ ልብልስ ኣይኾነ ብዙሕ ሰዓታት ልወስድ ወይ ጋዝ ልወስድ ኣይኾነ ብገር ሓደ ለ ጋዝ ልውድእና እንየው እዩ ይብላ የና ዓረቢ ኣና ይፈልጥ ኩሉ ነገር ሕማቅ ጽቡቕ ይብደም ይፈልጥና ዝዓድ ማለት እዩ እና ያው መቸም ታም መግበር ላይ ማቻቻኸን ላበልኽን ለልዓልኻ ተንስ ኾና ደቂ ዓበይቲ ዋየ ጾምኹን እሺት በላው ዳኣመት እዩ እና ኣብዚ ካሮት ከዓ ሓፍትኻትን ብሮቅዮ ካቲፎዮ እዚ أو خلينا عم يطيزرا آدم قهوة شلوت مالت قمطل أبليه كاوجين يا وصبغ يزرو شحانة عريقية تقبض هلا بزوح ينيرو يعني تغل من قاعد فلت الله هنا تقول لخاي جنا تخاطفنها ليه صبوغ يعني بزوح يو عاوز حقوق مسهلة مالتي بزهافة حفالة يجريو ترديك هنا كاوس هندزات ونودي خنا غارين واي نغطاطاي لوزي حافتغاتن قاري مني واي اتا زخل تخاطف لخ قول عميراتن معلم تاع الخيا الى الناس مشتهيه صريحه كل عليا ما واي ما شاء الله لا شيلاتني اشعي تري لكن بزح ينيربون تحرس مليون نيرو عاوز برجست قام سلاكن جبات اخين سيلن እና زرو اي صبغي لا علي سقاخاتن أوزي أو كود عيلن ياو بسيلو قعيلني أو خدن لخوا بزلا قدني حدا قص إلى ولو الخيام مريت أرسي حمنا ويان لما عنتك إيرهم ديني إيرهم مشت ياو تفلت أخنا وزعدي حاومس عاروي كده
ትምህርቲ ስለሌለ በቃ እዛ ገዛ ሓመድ ጥሕና ምላውፅልካ ዝሮ ዝሮ ግን ያው ሰባቶም ጥዕያቶም ማለት እቶም ሰባት ጥዕያቶ ኮይኖምሲ ምንም የመስሊ አው ሓደ ገጽ ክላወለልኮ ሓደ ገጽ መግላ ስራሕካ ዝለሃልካ መሬት ልሞሽለ ማለት እዩ ግን ተመስገን አምላክ እስኪ ሎሚ ዓዲ መዳም ውዒልና እንህና ለዓመት ሃለ ኣብ መሬት ዓድና ምስ ወላዲና ምስ እንፈትዎም ኣሕዋትና ድናኹረ ይግበረና ፋሽጋሲ ምስ በተለይ መጾም 40 ኣብ ዓድኻ ትኽበር ተሎ ብጣዕሚ እዩ ደስ ዝብለካ ኣብ ዓድኻ ማለት እዩ ኣብዛ ዓዲ ግን መለ ኣይመልአልካ ኩሉ ነገር በቃ ላብዚ ህንዋት ካስካብ ልትጠፍእ ዝሮ ዝሮ ግን ጽቡቕ እዩ ኣነ ከምዘ ለሓሰኽወስ መቸም ተመስገነ ኢለዋ ማለት ዋላ ኸይደ እሞ ኣየኽብሮ ዋላ እሞ ኣይቆነን ግን ዝሮ ዝሮ በቃ ብርግጽ እኳ ንእሽቶን እንታይ ጉድእ ላበለንን ውሽጢ እንታይ ልሰምዐንስ በቃ ስልኪ ግን በቃ ይስምዐካ ነመን እየ ብጣዕሚ እዩ ዝስምዐካ ሓድላ ዝዓዲ ትድውል ተለኻሲ ከምዚ ሰጓን እኒኦ ሕሽቲ እኒኦ ገለታት ፅሕ እኒኦ ወይ ከዓ እንድዒ ብዙሕ ነገር ትዛረብ ተሎ ኣነ ማለት እዩ ሻዒቶ በቃ ይስምዕ ኢሉና ሓቂ ዘራ ብኸይ የላብል ምክንያቱስ ዓድኻ ማዕረኻ ዓድኻሲ ንኣሰካለ ፀገብካለ ኣበለካሲ ዓድኻ ፅቡቕ ዓዲ ማትና ግን በቃ ወደ ዓመት የንፈልጥ የናኽብሮ ምንም የናኽብሮ